اتخافت أرستو وهابنا حدا عبي هياب نتهالي هيوتيو اتخالي زعبي هياب دما لتستو وهابنا هيوت انتاي نخون كنمرس مخالنا يو جن زي معدال كوينو مبزحتي سبات أمولي هيوتهم انتاي يزخون زلخو تبل عباي حتو فتسيمهم أي حتون يوم مخنياتو من نباب رؤم بلو مدام ممرح عزيهم تسأميدهم سلازلو زعبا هيوتهم علامة محنصات يرسعو نسخاقن كابلومي كم أنك كوني بالكان قدم عامتات ترى دموزنا تخفلكو ترى هيوتنا نبركو أب حدا تكالي سرح نيره ود عسران حمشن عامتي نيره حدا عاركي دما ني حدا سبعي موتيفيشن مدب كسمع عدي مني اتا معلتتي أنا عاي كل هيوتك ايراتيا من يفلت نسخاون لومي قالني هيوت كذا غير تمرت تركب تخون سلازي كسام مودا تازات حسدو بحنسب كن كيدي عدمكا شو انتاي كم زلتمهاركا تفلت رو عوت تهادنو نجر زي كونس بلمد خانة تحسس باخان تقبارات كان سحاب سب مخانة تسحبو نجري وجناي كابت ساحت تقبرو نجرات نلعلي تمعلتو تقبرو يو نهوت كذا قرصو كلاتنا نجزار سنا بعلنا إنا نمرح عوتات سبات رايوم نزز أمنلو تم سترفو دما زو أصو وسب ويقال زمخني له خناتات يدليو قنالو من زمدم دا سمعخا كوم أخد كونا يتخلني خا مخنياتو لومي بحايل معلتاو لمدتات مصايخا أب إيد كام إتاو هنا نزارارب زلنا ريخا لخاولو دي يوت كبعقات أم زي كونس بلوت يات محايش اتلوت دما نسخا بغص قلب زي مقرات بتقبرو معلتاو لمدتات يزفتسم قال سبات بهقوم كسمرو لومي منيو قال يوم سبات دما بهقوم كفصمو برتي عم يسرحو عوتات سبات دما بلوم دما بيلم عم نفس وقف معلتي حلمهم كم زفصمو قبرو مبارلو معانتي نهوت كاملو زغير شوعات لمدتات ككافلة كادلي لخو عوت بحانت ليتي يكونن زمتص بحادة غزيه محرت زهب كنين ياسلا زيله زوم زهبكا مخري مس غزيه زغير خايم زوم لمدتات زيهم مبزحتيهم سبات زحلمو وناي عوت عقبتن حاوسن زمول هيوت زفطوريم زوم شوعات لمدتات زيهم نهوتين نهوت كالوت اوشت 10 عامتات زمخركو ماليا زيبلهم سبات كم زغير خو نغركا فتو زيهم እቶም ጌና ክጅምር ከለኹ ዝተማሃርክዎም መትከላት ወላ እንተኾኑ ግን ሎምውን ከምቲ ሽዑ ዝነበሩ ሓያላት እዮም ምኽንያቱ ሓቂ ኣይቕየርን እዩ መትከላት ኣይቕየሩን እዮም ምናልባት ስትራቴጂ ጥራዮም ንዝተፈላለየ ግዜ ምዕራፍ ኣብዴት ክግበሩ ዝኽእሉ ሓድሽ ዓመት እንዲ ዝመጽእ ዘሎ ስለዚ ኣብዚ ሓድሽ ዓመት እዚ ብዛዕባ መጻኢኻ ዝያዳ ገዳሲ ዕላል ክንገብር ንኽእል ኢና ንጀምር ክሳብ መወዳእታ ዝመደብ ክትጸንሕ ብልቢ ይላወበካ نزا فيديو دما لايك كتبا ابز channel دما سبسكرايب بمقبار كتتابعنا مسانا حبيركا ختعبي نمحصنكا زوم شوعات معلتاو لمدتات بقصال انتدا اب جبرو علكايم نخول هيوتكا ناب صبق مازن كقيرو ويم قدمينتي فلي لمدتات مرعينا جن سلمنتاي لمدتات ازي حيال مخانو كردا امدلخو نمنتاي مسلكا حقوس هيوتن عقابت زيبولي هيوتن كلتيوم وصيت لمدتات يوم عوتن ودقتن وصيت لمدتات يوم تغلل بزبله مصايخا زوسن بتزغاط مكا زيكونس نتزغاط مكا نسخا بتغبريو مبزحت يوم سبات كنتاتهم كما حيش دوليمبر ننفسهم كما حيش فقادنياتات يكونن زياده ገንዘብ ይደሊምበር زياده خبرات كونه يدولينيوم زحشه زمدنا يدوليمبر زحشه سب كونه يدولينيوم كله كبر ነገር ግዜ ጻዕርን መስዋዕትን ይሓትት ኣብ ህይወት አቋራጭ መንገድ ዝባሃል የለን ልምድታትካ نتقدمنا توبو نجارات يجلس نتبحق قدامنا تيبكات فصوم زلخا نجار مبر نتبح حسابك قدامنا تزجبر كي يكون نزري تعنا قداسيو انتيلكا جندما أكلاو من قصاص فصيم كانت زي جيركا بحق تعنا نعخا قدامنا تايكونن فاينانساونا ان تقداسيو انتيلكا جندما كل تصرحو انت تفي خايو فاينانساونا ان تبحق نعخا قدامنا تايكونن ريخا لخاولو دي معلتاو لمدمتاتكا بزعبات زقدسك حق يزنجر حدا قداس نجر كنجركا عوتات سبات نتزي عوتات سبات كجبرو زيدلي نجارات يوم زجبرو عوتات زخونو نتكبت عمامات زيادة سلز فصوم ويكونن بقى أمونغوني حدس إرجزية زي متشؤنت ناينوي حجزي عوت نزل متأسسار سلز ردوميم أنزا سنسرعت كندخنتيت خون كله أنزات عساد ما بطونات يزمزن لمدخا
ባህርያትካ ድማ ንጽሑፍትኻ ወስኖ መዓልታዊ ትገብሮ ኣብ መወዳእታ ንሓዋሩ መን ከም ትኸውን ገልጽ መዓልታዊ ዝድገም ንኣሽቱ ውሳኔታት ካብታ ሓሊፉ ትገብሮ ዓበይቲ ውሳኔታት ንላዕሊ ንባህርያትካ ይቐርጾ በዘን 7 ልምድታት ኣብ ሓደ ለይቲ መስተንክራዊ ለውጢ ክትገብር ኣይኮንኩን ዝሓተካ ዘለኹ ኣብ መዓልታዊ መደባትካ ንኣሽቱ ምቅያያራት የዘቕርበልካ ዘለኹ እዚ ድማ ምስ ግዜ ዓብዪ ውፅኢት ትፈጥር እዩ ወገነይ ንኽጅምር ግድን ዓብዪ ክትከውን ከም ዘይብልካ ብሉፅ ንኽትከውን ግን ግድን ክጅምር ከም ዘለካ ኣይትረስዕ ስለዚ እዞም 7 ልምድታት ንኽጅምር ሓደ ብሓደ ክገልጸልካ እየ ቀዳማይ ልምዲ ሓላፍነት ህይወትካ 100% ውሰድ እቲ ቀዳማይ ንህይወትካ ዝቕይር ልምዲ ኣብ ህይወትካ ንዘጋጥሙ ነገራት 100% ሓላፍነት ባዕልኻ ውሰደሎም እዚ ልምዲ እዚ ጥራይ ምናልባት ካብ ዝኾነ ካልእ ንላዕሊ ንዕውት ካብቲ ዘይዕውት ሰብ ይፈልዮ እዩ ዝበዝሑ ሰባት ኣብ ወቐሳ እዮም ዝነብሩ ነቲ ቁጠባ ሃገር ይወቕስዎ ነቲ ሓላፊኦም ይወቕስዎ በዓል ቤቶም ይወቕሱ ቤተሰቦም ይወቕሱ ነቲ መንግስቲ ይወቕሱ ብሓፈሻ ንዝኾነ ኣካል እዮም ዘላግብሉ ኮይኑ ግን እቲ ሓቂ እዚ እዩ ነቲ ዘለኻዮ ሃልዋት ካልኦት ሰባት ወይ ነገራት ብዝወቐስካ ቁፅሪ እቲኦም ካልኦት ሰባት ወይ ነገራት ንህይወትካ ይቋፃፀርዎ ኣለዉ ማለት እዩ ሓላፍነት ምውሳድ ብዛዕባ ወቐሳ ኣይኮነን ብዛዕባ ሓይሊ እዩ ድኻብ ዝነበርኩሉ እዋን ንምንታይ እዮም ሓለፍተይ ብዙሕ ደመወዝ ዘይከፍሉኒ ይብል ነይረ እዚ ግን ዘይቆኑዕ ሕቶ እዩ ነይሩ እቲ ክኸውን ዝነበሮ ሕቶ ከመይ ለየ ጠቓሚ ዝኸውን እዩ ናይ መጀመርታ ሓዳረይ ምስ ፈሸለ እውን ንምንታይ እያ ሰበይተይ ዘይትርድእ ንብል ነይረ ዘይቆኑዕ ሕቶ እዩ እዚ እውን እቲ ክኸውን ዝነበሮ ዝሓሸ ሕቶ ከመይ ለየ ዝሓሸ ዝረዳዳእ ሰብ መጻምቲ ዝኸውን እዩ ነይሩ ሓላፍነት ምውሳድ ብዛዕባ መሰረታዊ ሓቂ ምርዳእ እዩ ኣብ ህይወት ነገራት ሃንደበታ የጋጥሙን እንታይ ደኣ ብገዛእ ፍቓድካ እዮም ዝፍጸሙ ህልው ኩነታትካ ውፅኢት ናይቶም ኣብ ሙሉእ ህይወትካ ዝገበርካዮም ኣሽሓት ንኣሽቱ ውሳነታት እዮም ገሊኦም ብንቕሓት ዝተገብሩ ምርጫታት እዮም ነይሮም ብዙሓት ሕማቓት ልምድታት ጥራይ እዮም ነይሮም ግን ድማ ኩሎም ናትካ ምርጫታት እዮም ነይሮም ሓደ ነገር ጌጋ ኣብ ዝኾነሉ እዋን ነዚ ኩነታት ኣብ ምፍጣር እንታይ ተራ ተፃዊተ ንምቕያርኸ እንታይ ክገብር ይኽእል ኢልካ ምስ ነብስኻ ተዘራረብ እዞም ሕቶታት እዚኣቶም ካብ ጉዳይ ሰብ ናብ ዋና ጉዳይ ካብ ተሳፋሪ ናብ ምራሕ መኪና ናይ ገዛእ ርእስኻ ህይወት ክትከውን የሰጋግሩኻ ኣብ ሓደ ኣጋጣሚ ሓደ ኩሉ ግዜ ናብ ስራሕ ዝድንጉ መንእሰይ ምኽሪ ሂበዮ ከም ዝነበርኩ ዝክር እዚ መንእሰይ ኣብ ነፍሲ ወከፍ ዝድንጉየሉ እዋን መምኽኔታ ነይርዎ ትራፊክ ሕማቕ ነይሩ ኣላርመ ኣይሃርመትን ደቀይ ቀልጢፎም ኣይተስኡን ዝብሉ ካልኦትን ንኣሽቱ ምኽንያታት ሽዑ ሓንቲ ሕቶ ይሓቲተዮ ሓደ ሰብ ንሓደ ወርሒ መዓልታዊ ብሰዓትካ ክትመፅእ እንተኽኢልካ $1,000,000 ክህበካ እንተ ዝብለካ ክትገብሮ ምኽኣልካ ዶ ኢላ ሓቲተዮ እቲ መንእሰይ ርእሰብ ተኣማንነት ብዘለዎ ብርግጽ በለኒ ስለዚ ሙድንጓይካ ናይ ዓቕሚ ጉዳይ ዘይኮነስ ቀዳምነት ናይ ምሃብ ጉዳይ እዩ ኢለ መሊሰሉ ነይረ ሓላፍነትካ ብተወሳኺ ንኹሉ ዘጋጥመካ ክትቆፃፀሮ ዘይትኽእል እኳ እንተኾንካ ነቲ ዘጋጥመካ ምላሽ ምሃብ ግን ኩሉ ግዜ ክትቆፃፀሮ ከም ትኽእል ምግንዛብ ማለት እዩ ኩነታት ኣየር ሃሩር ኮነ ቁሪ ከጋጥም እዩ ግን ክትቆፃፀሮ ኣይትኽእልን ቁጠባዊ ዑደት ሃገር ክንክ ክውስኽ ከጋጥም እዩ እዚ ግን ክትቆፃፀሮ ትኽእል ነገር ኣይኮነን ደስ ዘይብለካ ናይ ካልኦት ሰባት ተግባራት ክትዕዘብ ኢኻ እዞም ኩሎም እዚኦም ዝጠቐስኩዎም ክትቆፃፀሮም ኣይትኽእልን ንዓኣቶም እትህቦ መልሲ ግን ውልቃዊ ሓላፍነትካ ስለ ዝኾነ ክትቆፃፀሮ ትኽእል ኢኻ ወለዶይ ነዚ ልምዲ እዚ ሎሚ ጀምሮ ኣይከኣልኩን ወይ እንተዝኸውን ምባል ገዲፍካ ኣነ ይመርፅ ክገብሮ ብምባል ተካ እዮም እዚ ቀሊል ለውጢ ቋንቋ ኣብ ኣተሓሳስባኻ ኣብ መወዳእታ ድማ ኣብ ውፅኢትካ ከመይ ለውጢ ከም ዝፈጠር ተዓዘብ እዘይ ትረስዕ ንመጻኢኻ ዝውስን ኣብ ልዕሊኻ እንታይ ከም ዘጋጥመካ ዘይኮነስ ብዛዕባ ዝኸውን ንስኻ ትገብሮ እዩ ስለዚ ሓላፍነት ህይወትካ 100% ውሰድ ካልኣይ ልምዲ ንውልቃዊ ዕብየት ትምህርቲ ዋጋ ክፈለሉ እቲ ካልኣይ ህይወት ዝቕይር ልምዲ ንቐጻሊ ትምህርትን ውልቃዊ ዕብየትን ድልው ምዃን እዩ ስሩዕ ትምህርቲ መነባብሮኻን ክሰርሕ ገዛእ ርእስኻ ምምሃር ድማ ዕድላት ትፈጥረልካ መብዛሕትኡ ሰብ ግን 12 ክፍሊ ወዲኡ ምምሃር የቋርፅ እዚ ድማ ምስ ግዜ ክቡር ዋጋ ዝኸፍል ጌጋ እዩ ኣነ ቅድሚ ናብዚ ደረጃ ዝምብፅሐይ እንተወሓደ ሓደ ሰሙን ሓንቲ መፅሓፍ ከንብብ ቃል ብምእታወይ ጀሚረ ከም ውፅኢቱ ድማ ኣብ ዝሓለፈ ዓመታት እቲ ልምዲ ዓብይ ብልጫ ሂብኒ ኣብ 20ታት ዕድመይ ዘንበብክዎም መፅሓፍቲ 30ታት ዕድመይ ቅርፀት ሒዙለይ እዩ ኣብ 30ታት ዕድመይ ዘንበብክዎም መፅሓፍቲ ን40ታት ዕድመይ ቅርፀት ሒዙለይ እዩ ሎሚ ንኣእምሮኻ ብንባብ እንተመጊብካዮ ፅባሕ ብሂወትካ ክትሪኦ ኢኻ ክንዩ ንባብ እውን
ካልእ ብዙሕ ነብስኻ እተማዕብለሉ መገድታት ትምህርቲ ኣሎ ቦድካስት ናይ ኦንላይን ኮርሳት ሰሚናራት ምኽሪ ምልውዋጥን ካልኦት ዝኣመሰሉን ጻዕሪ ንዕብየት ኣዝዩ ኣገዳሲ እዩ ንምሕያሽ ዘይተርኢ እንተ ደኣ ሃሊኻ ትመውት ከም ዘለኻ ናብ እምኒ ምዃን ትቕየር ከም ዘለኻ ይትረስዕ ኣብ ህይወት ከይሞትካ ዕረፍቲ ዝበሃል የለን ንተምሃሮይ ኩሉ ግዜ ሓደ ነገር ይብሎም ነይረ ሓደ ነገር ዝቐለለ ክኾነልካ ይትመነ ንስኻ ዝሓሸ ክትከውን ተመነ ውሕድ ጸገማት ኣይትመነ ዝያዳ ክእለት ተመነ እህብሎም ነይረ ንስኻ እውን ሓበሬታ ብንጥፈት ኣሳላስል ንነብስኻ ከምዚ ኢልካ ሕትታ ነዚ ሓሳብ እዚ ብኸመይ ክትጥቀመሉ ክእል ነዚ መትከል እዚ ሎሚ ኣብ ህይወተይ ከመይ ገይረ ከተግብሮ ይኽእል ምኽንያቱ ፍልጠት ክሳብ ኣብ ግብሪ ዘይወዓለ ሓይለ ይኮነን ሓደ ካብቶም ቀዳሞት መምሃራነይ ፈጺመ ክርስዖ ዘይክእል ነገር ምሂሮኒ ነይሩ ንሱ ድማ ካብ ኣብ ስራሕኻ ንላዕሊ ኣብ ነብስኻ ትሰርሖ ተምሃር ኣብ ስራሕኻ በርቲዕኻ እንተሰሪሕኻ መነባብሮኻ ክትመርሕ ትኽእል ትኸውን ኣብ ነብስኻ ዝያዳ እንተሰሪሕኻ ግን ዕድላት ክትፈጥር ትኽእል ኢኻ ይብል ነይሩ እዛ ምኽሪ ድማ ንህይወተይ ኣዝያ እያ ቀይራቶ መብዛሕትኦም ሰባት ኩሉ ጉልበቶም ኣብ ስራሖም ዘተኩሩ እኳ እንተኾኑ ውልቃዊ ምዕባሎም ግን ሸለል ይብሉ ሽዑ ስለምንታይ ኣታዊታቶም ብዝያዳ ከም ዘይወሰኸ የተሓሳስቦም ኣታዊኻ ካብ ውልቃዊ ምዕባልኻ ክበልጽ ሳሕቲ እዩ ስለዚ ድማ እዩ ቀጻሊ ትምህርቲ ነቲ ዘይተለመደ ዓወት ኣገዳሲ ዝኸውን ነዚ ልምዲ እዚ ሎሚ ጀምሮ ኣብ ነፍሲ ወከፍ መዓልቲ ሓድሽ ነገር ከተንብብ ክትሰምዕ ወይ ክትመሃር ድልው ኩን ሳልሳይ ልምዲ ንጹር ሸተታት ምውፃእን መዓልታዊ ንኡ ምስራሕን እቲ ሳልሳይ ንህይወትካ ዝቕይር ልምዲ ድማ ንጹር ዕላማታት ምውፃእን ንዑኡ ንምዕዋት መዓልታዊ ምጽዓርን እዩ መብዛሕትኦም ሰባት ዓብዪ ዕላማ ነይርዎም ዘይበጽሕዎ ስለ ዝኾኑ ዘይኮኑ ዝፈሽሉ ነቲ ናእሽቱ ዕላማታቶም ብግቡእ ክዓይዎ ስለ ዘይከኣል እዮም ዝፈሽሉ ወይ ድማ ካብኡ ዝገደደ ኣብ ህይወቶም ዕላማ ዝበሃል ስለ ዘይነበሮም እዮም ዝፈሽሉ ናይ ገዛ ርእስኻ ዕላማታት ህይወት እንተዘይነዲፍካ ኣብ ናይ ካልኦት ሰባት ዕላማ ክትወድቕ ዓብዪ ተኽእሎ ኣሎ ብዙሕ ንዓኻ ኢሎም ፕላን ዘየውፅልካ ክኾኑ ይኽእሉ እዮም ሓደ ነገር ግን ክርድአካ ኣለዎ እዞም ሰባት ብዛዕባኻ ስለ ዘይግደሱ ዘይኮነስ ናይ ገዛ ርእሶም ህይወት ኣብ ምምእዛን ስለ ዝተጸምዱ ጥራይ እዩ ሸቶታት ምውፃእ ናይ ነዊሕ ግዜ ራእን ናይ ሓፂር ግዜ ድርኺትን ይህበካ ንፍልጠትካ በርኪቱ ግዜኻ ቅርፂ የትሕዞ ንህይወትካ ብዝበለፀ ክትጥቀመሉ ይኽእል ብዘይ ፕላን ትነብር እንተሃሊኻ ከም ኮምፓሳ ዘጥፍአት መርከብ ውሕጅ ናብ ዝወሰዳ ቦታ ትሕንበብ ህይወትካ ድማ ብኸምኡ ትሕንበብ ኣላ ማለት እዩ ወለዶይ ሕጂ ዕላማ ምሕንፃፅ መዓልታዊ ልምዲ ንምግባር ከመይ ጌርካ ከም ትላመዶ ክነግረካ እየ ቀዳማይ ሸቶታትካ ፀሓፍ ፒሮኻ ናብ ወረቐት ምስ ኣቐመጥካዮ ገለ ስሕበት የጋጥም ዕላማታት መፅሓፍ ሃረርታ ናብ ድሌት ሓሳባት ናብ ፕላን ትምኒት ድማ ናብ ክውንነት ዝቕይሩ መንገዲ ኣለዎ ዕላማታትካ ድማ ኣብዞም ቀንዲ መዳያት ክትፅሕፍ ኣላቦ ኣብ ቁጠባ ሞያ ጥዕና ዝምድናታት ውልቃዊ ምዕባልን ኣብ ካልኦት ተሳትፎን ሸቶታትካን ክትፅሕፍ ብንጹር ፀሓፎም ዝያዳ ገንዘብ ክረክብ ጥራይ ዘይኮነስ ኣብዛ ዓመት $100,000 ኣታዊ ክረክብ ኢልካ ፀሓፍ ዝሓሸ ጥዕና ኢልካ ይትፀሓፍ ኣብ ሰሙን 5 መዓልቲ መዓልታዊ 30 ደቂቃ ኣካላዊ ምንቅስቓስ ክገብር ኢልካ ፀሓፍ ካልኣይ ሸቶታትካ መዓልታዊ ግምግሞም እዚ ድማ ካብ ኣእምሮኻ ንኸይሃሱ ኣብ ውሽጢ ኣእምሮኻ ናብቲ ንኽትበፅሖም ዝሕግዙኻ ዕድላት ብስውር መንገዲ ይቕንዑ እዩ ሳልሳይ መዓልታዊ ፕላንካ ተግባራዊ ምግባር ዕላማታትካ ኣብ ንጹርን ዝርአን ስጉምትታት መቃቒልካ መዓልታዊ ተግባር ክትወስድ ትኽእል ኢኻ ዓወት ኣብ ውሕዳት መዓልቲ ዝለማመዱ ቀለልቲ ስነ ስርዓት ሓሊፉ ካልእ ኣይኮነን እዚ ከምዚ ኢሉ እንከሎ ውድቀት ድማ ፍርዲ መዓልታዊ ዝድገም ውሕዳት ገይጋታት ጥራይ እዩ ሓንቲ መጽሓፍ ክትጽሕፍ ድሌት ዝነበራ ግን ከዓ ብኻልእ ፕሮጀክት ዝተተሓዘት ኮይኑ ዝተሰምዓ መሳርሕቲ ነይራትኒ ኣብ መዓልቲ ሓንቲ ገጽ ጥራይ ክትጽሕፍ ሸቶ ክትገብር ሓሳብ ኣቕረብኩላ ሓንቲ ገጽ ጥራይ ድሕሪ ሓደ ዓመት 365 ገጻት ይህልዋ ማለት እዩ ዘቕረብኩላ ሓሳብ ተቐቢላ ድማ ኣብ ውሽጢ 18 ዋርሕ ናይ መጀመርታ መጽሓፍ ሕቲማ ርኢኻ ኣለኻ ንኣሽቱ ዝመስሉ መዓልታዊ ተግባራት ምስ ግዜ መስተንክር ውፅኢት የስዕቡ ካልእ ክፋል ናይዚ ልምዲ ድማ ንመዓልትኻ ቀዲምካ ፕላን ምግባር እዩ ንጽባሕ ፕላን ንምግባር ኣብ ነፍሲ ወከፍ ምሸት ካብ 10 ክሳብ 15 ደቂቕ ክትወስድ ኣለካ ኣገደስቲ ዕላማታትካ ዘርዝር ኣብኡ ክትሰርሓሉ ትኽእል ፍሉይ ሰዓታት ድማ ፕላን ግበር እዚ ቀሊል ዝመስል ልምዲ እዚ ንኣፍራይነትካ ብዕፅፊ ወይ ብሰለስተ ዕፅፊ ክዕቢ መጻኢኻ በትሎም ትገብሮ እምበር ጽባሕ ብትገብሮ ይኮነን ዝፍጠር ራብዓይ ልምዲ መዓልታዊ ፋይናንሳዊ ስነ ስርዓት ምልምማድ እቲ ራብዓይ ንህይወትካ ዝቕይር ልምዲ
معلتاو فاينانساو سنة سرعة من لمماديو هو ገንዘብ ህይወት ተገዳስ ነገር አይኮነን ንኹሉ ገዳስ ነገር ግን ይጸልወዩ ጽቡቕ ናይ ገንዘብ ልምዲ ምዕባል ናጽነት ወሕሰነት ንምርካብ ገዳስ እዩ መብዛሕትኦም ሰባት ዝናፍቕዎ መሰረታዊ ሓቂ ክነግረካ ፋይናንሳዊ መጻኢኻ ዝውስን ብኽንደይ ከም ትረክብ ዘይኮነስ እቲ ትረኽቦ ከም ከመይ ትሕዞ እዩ ኣብ ዓመት $200,000 ዝረኽቡ ሰባት ጠፊሾም እዮም ካልኦት ድማ $40,000 እንዳረኸቡ ቀስ ብቐስ ሃብቲ ዝሃነጹ ዘለዉ እዮም እቲ ፍልልይ ኣብ ኣታው ዘይኮነስ ኣብ ኣጠፋፍኣ ገንዘብ እዩ ዝምርኮስ ቀዳማይ ፋይናንሳዊ ስነ ስርዓት ካብቲ ትረኽቦ ገንዘብ ዝወሓደ ወጻኢታት ምግባር እዩ እዚ ርዱእ ይመስል እንተኾነ ግን መብዛሕትኦም ሰባት ደረጃ ኣታዊ ዝኣቶም ብዘየገድስ ካብ ደመወዝ ናብ ደመወዝ እዮም ዝነብሩ ሃብቲ ብኽንደይ ገንዘብ ከም ተጠራቕም እምበር ብኽንደይ ወጻኢታት ከም ትገብር ኣይዕቀንን እዩ ኣነ 70 ብ30 ዝብሎ ሕጊ ኣለኒ ንሱ ክትክተል ድማ ልባዊ ምሕጽንታ እዩ 70 ሚእታዊት ካብ ኣታዊታትካ ኣብ መዓልታዊ ህይወትካ ግበሮ 10 ሚእታዊት ንምዕቃብን ወፍርን ዋፍሮ 10 ሚእታዊት ንትምህርቲ ርእሰ ምዕባለን ክትጥቀመሉ እቲ ዝተረፈ 10 ሚእታዊት ድማ ንትግደሰሉ ዕላማታት ተውዕሎ ካልኣይ ፋይናንሳዊ ስነ ስርዓት ወጻኢታትካ ምክትታል እዩ መብዛሕትኦም ሰባት ገንዘቦም ናበይ ከም ዝጠፍእ ዝፈልጥዎ የብሎምን ግን ኣብ መወዳእታ ወርሒ ገንዘቦም ምስ ወድኡ ማለት እዩ ኩሉ ናበይ ከይዱ ኢሎም ንህንብሶም ይሓትዋ ንነፍሲ ወከፍ ዘውፃኻየ ገንዘብ መዝገብ ክትሕዝ ጀምር እዚ ንቕሓት እዚ ጥራይ ንልምዲ ወጻኢታትካ ክቅይሮ ዝኽእል ሳልሳይ ፋይናንሳዊ ስነ ስርዓት ድማ ብስሩዕ ወፍሪ ምግባር እዩ መጀመርታ ካብ ዝረኸብካዮ ቅድሚ ምጥፋእኻ ምውፋር ተላመድ ካብኡ መጀመርታ ንነፍስኻ ክትከፍል ከም ዘለካ ይትረስዕ መብዛሕትኦም ሰባት ደመወዞም ምስ መጾም ኣቐዲሞም ንኹሉ ሰብ ይኸፍሉ እሞ ድሕሪኡ ነቲ ዝተረፈ ክዋህልሉ ፍትኑ እዚ መብዛሕትኡ ግዜ ዘይሰርሕ ኣካይዳ እዩ ፋይናንሳዊ ትምህርቲ ኣካል መዓልታዊ ልምድኻ ግበሮ ብዛዕባ ገንዘብ ዝገልጽ መጽሓፍ ተንብብ ብዛዕባ ወፍሪ ዝምልከት ፖድካስት ስማዕ ብገንዘብ ዕውታት ምስ ዝኾኑ ሰባት ብዛዕባ ስትራቴጂዮም ተዛረብ ፋይናንሳዊ ብልሕኻ ካብቲ ኣታዊኻ ንላዕሊ ንፋይናንሳዊ መጻኢኻ ውስነ እዩ ነዚ ልምምድ ሎሚ ጀምሮ ንዝቕጽል 30 መዓልታት ዘውፃኻዮ ነፍሲ ወከፍ ሳንቲም ተኸታተል ናብ ትዕቅበሉ ወፍረን ሕሳብን ኣውቶማቲክ ወርሓዊ ወዳሉ እንተወሓደ ብዛዕባ ውልቃዊ ፋይናንስ መዓልታዊ ሓደ ሓፂር ጽሑፍ አንብብ እዞም ብቐጻሊ ዝላማመዱ ንኣሽቱ ዝመስሉ ልምድታት ምስ ግዜ ፋይናንሳዊ ናጽነት ክፈጥሩልካ እዮም ሓሙሻይ ልምዲ ምሕደራ ግዜ ምልምማድ እቲ ሓሙሻይ ንህይወትካ ዝቕይር ልምዲ ምሕደራ ግዜ እዩ ግዜኻ ብኸመይ ከም እተሕልፎ ንህይወትካ ካብ ዝኾነ ካልእ ረቑሕን ላዕሊ ይገልጾ ኩላትና ብዓለም ዘለና ሰባት 24 ሰዓታት ብማዕረየን ተዋሂበናና ኣብ መንጎ ማእኸላይን ዝለዓለን ውፅኢት ዘሎ ፍልልይ እቶም ሰዓታት ብኸመይ ከም ንጥቀመሎም እዩ መብዛሕትኦም ሰባት ኣብ ናእሽቱ ነገራት ከም ማሕበራዊ መራኸቢታት ቴሌቪዥን ውሕድ ዋጋ ብዘፍርዩሉ ንጥፈታት ንሰዓታት ይሕልፉ ድሕሪኡ ንኣገደስቲ ዕላማታት ግዜ ከም ዘይብሎም የማረሩ እዚ ዘክር ግዜ ዘይኮንካ ተመሓድር ንነፍስኻ ምስ ግዜ ብምትእሳር ጥራይኻ ክተመሓድራ ትኽእል ግዜ እቲ ዝኸበረ ጸጋ ምዃኑ ብምርዳእ ጀምር ሓንሳብ ምስ ገለ ፈጺምካ ክትመልሶ ይትኽእልን ኢኻ ገንዘብ ዳግማይ ክትረኽቦ ትኽእል ኢኻ ዝምድናታት ዳግማይ ክትሃንጾም ትኽእል ኢኻ መብዛሕትኡ ግዜ ዕድላት እውን ብኻልእ መልክዕ ይምለሱ እዮም ግዜ ግን ሓንሳብ ምስ ሓለፈ ኦሮማይ ሓሊፍ እዩ ንውፅኢታዊ ምሕደራ ግዜ እቲ ቀንዲ መፍትሒ ነገር ቀዳምነት ምሃብ እዩ ንዓኻ ዝያዳ ዘገድሰካ ፍለጥ እሞ ዝበለጸ ግዜኻን ጉልበትካ ነብኡ ተኩር ኣነ ዝጥቀመሉ ሕጊ ሰሜንያ ብ20 ዝብል ኣሎ እዚ ማለት 80 ሚእታዊት ውፅኢትካ ካብ 20 ንጥፈታትካ እዩ ዝመወፅእ ኣቨረጅ ናይ ግዜኻ መዓልታዊ ልዕሊ 4 ሰዓት ቴሌቪዥን ወይ ቴሌፎን ትርኢ እንተ ደኣ ኮይንካ እዚ ኣብ ዓመት ልዕሊ 1400 ሰዓታት ማለት እዩ ማዕረቲ ናይ 35 ክሳብ 40 ሰዓታት ናይ ሰሙን ስራሕኻ ማለት እዩ ዋላ ብፍርቂ ናይቲ ግዜ እንተ ክትዓምም ከም እትኽእል እሞ ሕሰብ ክንደቲ ዝኣክል ግዜ ከም ተባኽን ዘለኻ ክርድእካ እዩ ኣይፋልን ምባል ተምሃር ከምቲ ንገንዘብካ እትሕልዎ ምናልባት ዝያዳ ገንዘብ ክትረክብ ስለ ትኽእል ግዜኻ ብጥንቅቓ ሓልዎ ወትሩ ዝያዳ ገንዘብ ክትረክብ ትኽእል ትኸውን ንግዜ ግን ፈጺሞ ኣይከውንን ተመሳሳሊ ዕማማት ብሓባር ምፍጻም ተለማመድ ምኽንያቱ ኣብ መንጎ ዝተፈላለዩ ዓይነት ዕማማት ምቅያርና ኣእምሮዊ ፀዓት የጥፍእን ኣፍራይነትን ይንክን እዩ ኩሉ ናይ ቴሌፎን ፃውዒትካ ኩሉ ኢሜይላትካ ብሓንሳብ ግበሮ
كل فترة وسرح خا بحنساب سرح شعو بوحد سعري أزي زيادة كتعمم يخا نزل مدزلو مجمرو نصبح زخون سلسته قدست عمامات أهللي نزيوم بزي مقرات كتسرح له متخيل فلي ساعات بلان جبر أما وداتا دفتسم كاي مست بلان زجبر كاي جمجمو إذا قليل زمسل لمدتات زي أفراينت كابعبيو كوسخي شاد شاي لمدي بنتفت دلدل زمدناتات مهنات اتني هوت كاز غير شاد شاي لمدي دلدل زمدناتات مهناتي أب هوت كاز رخب كاي عاوتن حقوسن بعبيو أب جزاخا أب سرح خان أم محبر السب كان بزلو سريت زمدناتات يزوسن بزحات سبات زمدناتات زقات منبر زمسرتاي مسلومن جنا يكونن صبوق زمدناتات من البات كاب زخونه خالق روقحن لعلي نتعناخا سمعيتكا أفراينتكا حفشاوي صبوق هيوت كان يصلوا كم زنها لوجن بزحات سبات كاب حدارم من العلي مكيناهم ويد ما خالق نبروتهم من مكن خان زيادة جزية طفو كاب ساعات كان نيحخان زطفو على تاويان زمارو سبات رحق ويد ما جزية جدب جبرولهم إذا مالتنا عروختها أكبيد أوان كله مقداف مالتها يكونن أما نقو حدا جزية وبدهتات زقات أمسوبن على تاو قوامي أتحساس باز جبر السبن عبي في اللي يزولو دلدل زمدناتات نمهنات نيركب كإلة وصانيو حساباو حطوتات بهيوت تمنيتات سكفتاتات كالوت حق أو تقداس النتن يري سلازي نطف مسمع تلامامد بزعبا ملسخاخي حسبكا ملؤ بملؤ أبتخال سبات أكور زلمدتات زدما متأسسارن متأممان يفتر أسمات سبات ذكر ناي مسغانا صحف سدد نوراياتن فلياقات أميتاتن أفلوت أهاب دهاين مفلات راي دول ويمال اخت صحف زومنا اشتو زموسلو ملكتات سناي دليتي هانسون مسغزي متأسسار يدولدولن أموياو زمدناتات دما قدم ملس مصباي واغا مهابة تكور كالوت علاماتاتهم نخوقعو اتحقزولو منقدتات دليه مأتويتات قبر تقام حباريتاتا تكافل متببع اندقفن هاب اتتهوبو مبزحتي قزي أبزوريا خبز تبازح خويني زمتس بوزحات نفعات سبات نهنصت زمدنا شلل بمبال تراي سروحهم دو زبلو فلطيه كالوت ما أخلايتو هو بزلوهم سبات دما بدلدل مربباتن أونتو زمدناتاتن زي تلمد عاود زمزقو بفلطيه تكنيكاو خئلت كتقواصاصر كجبركا خئل كئلت تححزا سبات جن كساب كندي كم تسقم يوسني نزل من مدلوم جمبرو أب هيوتكا زيادة قلبو زقبهم وسنت زمدناتات هللي ناي متأسسار فلي ساعاتات بلان جبر أبوان علال دما تليفون كأمت شاوعي لمدي أكلو طعنا خاتخنخن أكلو من قسقاس عبد الردر زياتو أكل معلتو لمدتات كجبرو استراق سبورتاو من قسقاس وي كبر أبالنت جمنياجم أير لي كانوا ولا نعسرا 30 دقيقة مقعز بقصال انت غيركايو نطعنا خاب عبي خم حيشي اتوسان نجر سروعنت انبر صعوقنت ايكونن مغبن اكلات كان حنقول كان ندادي اتي اتودو نجرات نصعاتكا تخرتكا سمعيت كان ننوح اوان صنح طعنا خان بقطا يصلو سلازي باعغاباب كتكو لك مبزحتي غزي ماذا زلو مغبتات ناي ممراص لمدي امعبل اخول دقاس وسد مبزحتيهم عبيت سبات ام نفس وكف ليتي كاب شوعات تخصاب 8 ساعات لوام زلو دقاس يدليو حصرت دقاس نسرح عمره خا يدخم نسرعات مكلخال حمام يدخم نهرمونات صاطي يوسخ كومون هيوت بعد مع منقدي ناي ممحدار عقم خاينكي سرع مرمرات عنا قبر مخرح حكيم كا تختل بزحات كبت صقمات عنا خا باغو بمفلاط ككالا خوللوي كقنس يخوليو حد حمام كساب سمعكا اي تصبه قديمكا اقالبو خجمر كال اذ نجر زي معلتو انت تلاماميد كايو نهيوتكا خابترا ناب زي تلمده زغير شوعات حيالات لمدتات نارينا حصرا بيلنا كنغنغموم دماينا قداماي نهيوتكا ملو حلافنت وسد ولا حنتي موقاس يلن مخنيات يلن نجيغاتاتكا واننت سقمتن موسات راي كالاي نقصال تمرتن عبيتن دلو مخان اتاويخا كولك او معبالخا زحلف ايكونن سالساي نصر علامات تقمطن نعون معوات معلتو بلان مفتار اتستحاسبه امعرف كبصح الله ربعي فاينانساو سنه سرعه تلامامد اتتخفلو دموز زي كونس اتتواهل ليو هابت زفتر حمشاي غزيخا بوصيتاو منقد محادر نابشوتخا ابز درخكا لعل واغا زلو نطفتات تتكور شادشاي دلول زمدناتات مهناص عوتكا بعبيو ابت مسكالوت سبات
كساب كندي صبوق ركب كم زلك هاي زمركوس شوعي أكلوا طعنا خاتخنخن بزيت عنا هيوت كالئن أزي خبيدي حجي أزيا قداس كفال كنرئينا نسودما أتاقاب برأيي تكبار زي بول فلت أتواقع يبولون بزحات سبات انتاي كقبرو خمزلوم يفلت يوم جنز فلت أوه خقبرو أي كلون يوم نسخاهم أيتخون أما جمرتا كتتكورو اللي تخيل حدوي كلتا لمدتات مرتس زيوم لمد خامس كونو كالقو سخلو عوت بخيدنبر بحد جزية زمت خمزة يكون يترسى لمدتات نخفت أور جزية وصديم بتلومدو كاب عسران حد كسب 3 معلتات بزي مقرات لمن مريحاتت معنك أفن مزنبعن كوليو نورونيو جن مسودة كقلطيف كان مسمر كاتملس معبالات كاتختاتل قبل علم نظام لمدتات تقبرو معلتا وتقبرات أستبهلكا قليل مذكرة عمت قدتاتن من محياس تقبرولهم مدايات النمللاي سومناوي ريفيو جبر تحتاتنت نمركاب توفاينتكا نزدق فكان زتابع كان سبب كافلو كابو زحاشة دما ابتماساسا للمدتات زسرح مصام التدله كلتيكم بحبار دقف زياده خطوصحيكم حجون كدغملكا كجمر بلوص مخان ايليه كاني بلوص كتكون جن كجمر كم زلك يترسب ناي شيخ مايلس كوعزو بحاده سغمتي يجمر لومي نز سغمتو وصدو كم توترو زبلو كلاتنا كاب كلت قنزاتات بتحاده خنسقلنا قنزا تغساص وي قنزا طعسا سنه سرعات كند خنتيت يمزن طعسا جن بوتونات يزمزن تمرጫናት ካይ ግን ተክሳጽ ምረጽ ነዞም ሸውዓተ ልምድታት ምረጽ ነትጽበየካ ዘሎ ዘይተለምደ ህይወት ምረጽ ናይ መጻኢ ህይወትካ በትሎም ተገብሮ ውሳነታትካ ከመስግነካ እዩ ኣብዚ ቻነል ሓዲስ ተኾንካ ሰብስክራይብ ብምግባር ነዛ ቪድዮ ድማ ላይክ ብምሃብ ነዚ ቪድዮ ናብ ኩሉ ክበጽሕ ክትገብሮ ትኽእል ኢኻ ኣብይ ሃገር ኮይንካ ነዛ ድርኺት ወይ ነዛ ሞቲቬሽን ትሰምዓለኻ ንኣይ ኣብ ቦታ ኮመንት ጽሓፈለይ ኣብ ኣሰርካ ኣለኹ أنت عباي ورحي بزحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتناي تفرفتورا أي مستبرانو كرصوم تفتاوي سلمات ناي سماي تفترو بحرياوي بعلوم نبعلوم إنا تداراربو نزا سلمات مريت برهانوم يهبو برهانوم يزنبو حدا جزيت سلام دبنا يشفنوم يتاراترو خايلو قد تبلوم والتانا بنفاس تنتيقو مستدف أدبنا تسلموم تريوم كتنو ببانا كتنو نابانا أنت عباي ورحي بزوحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتناي تفرفتورا ورحن كواخبتناي سورا ناي زازباد مريت متشوتي إريترا والتاناي حفاش قمجاوين تقالستي من شناي برهانا نصوم يوم كواخبتي
ንሶም እዮም ቶም መብራህቲ ዋልታ ናይ ሓፋሽ ግምጃውያን ተቓለስቲ ምንጭ ናይ ብርሃንና ንሶም እዮም ከዋኽብቲ ንሶም እዮም ቶም መብራህቲ